سلام كبرات خطاتلتي مربب حبريتا إيرتريان ميديا نيتورك نابز نايلومي على 3 ميازيا 2026 فولي مدب تنتنا بدهان متأهم لومي أمونغو بريزيدنت أمريكا دونالد ترامبن بريزيدنت فرنسا إيمانويل ماكرون زتفترة بفلاي دما بريزيدنت ترامب نبعلت بيت ماكرون علامة بمقبار سبيتو بحماقات حزو كساب مبال زبت أحلو زي تلمد دبلوماسيا وقجت بجبوتن بقلتن كنتنتنوينا ኣብ ታሪኽ ኣህጉራዊ ዝምድናታት ምሕዝነት ኣሜሪካን ፈረንሳን ከም ሓደ ካብቶም ዝነውሑን ኣዝዮም ስትራቴጂካውያን ዝምድናታት ዓለምና ዝቑጸር ካብ እዋን ኩናት ናጽነት ኣሜሪካ ኣትሒዙ ክልቲአን ሃገራት ኣብ ሓያሎ ዓለምለኻውያን ቅልውላዋት ብሓባር ደው ኢለን እየን ይኹን እምበር ኣብዚ ሕጂ እዋን ኣሜሪካ ኣብ ማእከላይ ምብራቕ ኣንጻር ኢራን እተካይዶ ዘላ ኩናት ነዚ ታሪኻዊ ምሕዝነት ኣብ ትሕቲ ከቢድ ጸቕጥን ዘይምርድዳእን ሸሚምዎ ይርከብ ነፈርቲ ኩናት ብሰማያት ፈረንሳ ንኸይሓልፋ ክኽልከላ ብምግባራ ኣብ መንጎ ዶናልድ ትራምፕን ኤማኑኤል ማክሮንን ዝነበረ ውጥረት እናዓበየ መጺኡ እቲ ሎሚ ኣብ ቅድሚ ማሕበረሰብ ዓለም ተቐልቂሉ ዘሎ ብሕታውን ፖለቲካውን ግጭት ግን ካብ ፖለቲካ ሓሊፉ ናብ ስድራ ቤታዊ ጉዳይ ዝኣተወ እዩ መበገስ ናይ ዝጸርፊ ሓደ ኣብ ወርሒ ግንቦት 2025 ኣብ ቪየትናም ኣብ ዝተኻየደ ወግዓዊ ምብጻሕ ዝተቐርጸ ቪድዮ እዩ ኣብቲ ቪድዮ በዓልቲ ቤት ፕሬዝደንት ፈረንሳ ቀዳመይቲ እመቤት ብሪጂት ማክሮን ንገጽ ፕሬዝደንት ማክሮን ብኢዳ ክደፍኦ ወይ ክትጸፍዖ ዝመስል ትርኢት ተዘርጊሑ ነይሩ ኣብቲ እዋን እቲ ቤት መንግስቲ ፈረንሳ ነቲ ጉዳይ ተራዋዛን ላግጽን ብምባል እቲ ዝወፀ ወረታት ድማ ክፋል ናይ ሓሶት ሓበሬታ ምዃኑ ነጺግዎ ነይሩ ማክሮን ባዕሉ እውን ከምቲ ልሙድ ንዋዘን ነርና ብምባል ዝኾነ ስድራ ቤታዊ ባእሲ ከም ዘይነበረ ኣረጋጊጹ ነይሩ ይኹን እምበር ፕሬዝደንት ትራምፕ ነዚ ቅድሚ ሓደ ዓመት ዘጋጠመን ብመንግስቲ ፈረንሳ መብርህ ዝተዋህበሉን ቪድዮ ከም መሳርሒ ብምጥቃም ሎሚ ንማክሮን ኣብ ቅድሚ ማሕበረሰብ ዓለም ንምሕሳር ንምንሻውን ተጠቒሙሉ እዚ ፖለቲካዊ ፍልሊ ናብ ብሕታዊ ጸርፊ ወይ ስድራ ቤታዊ ጉዳይ ብምውራዱ ኣብ ኣህጉራዊ ዲፕሎማሲ ኣዝዩ ሳሕቲ ዝረአ ክስተት እዩ إذا حدش دبلوماسياو نوتي زتبجس بريزيدنت دونالد ترامب أو وايت هاوس أبزد دالو ناي فاسيكا مسح أبزهابو هزباوي مجلتيوم إذا مجلتي بجيجا أو وايت هاوس يوتيوب شانل نحت إرجزية دحر مزرقحو بهتو تقوى أنت تعاليه جازت أنياتات كأديهم ناب علم زرقحهم اللوم ترامب نت فرنسا أبنيتو زلوا وتهدراوي أستواتون إن نقفة أبزنبر اللؤوان بقلت إنز السعب تعرفن لاجتن أسمعهم أيد لينانيوم نيروم جن بزخونة حتيتنايو فرنسا نماكرون دويللو اتا سبيتو ازيا بحما اقبابي اتحزو جنا كابتي كاب سبيتو زرخبو تصفيعيت يحاوي إزولو كبل تزاريبهم ترامب بزت راح يتحترن نتمس ماكرون زقابرو ناي تليفون زررب بناي فرنسا الزراربا إنا لاقتك كم زخبل دقيمو إيمانويل أوش ما تحجزكم ندلي إنا مراخب بهتوت كسد تغلدو إليو نصدوما أيفال كومو خنقبر أي نخلنينا دونالد نزي خنقبرو النخل اتخوينات مستعوتة رايو إلوني أنا دما أيفال اتخوينات مستعوتة آيد لينانيو إليوم سلازي بزعبا نيتو بزوح تماهيرا اللخو نيتو اتعابو خوينات انت دعمتيو ترقوم يبلون إلوم نزب وغن مرحي أمريكا زتوهبة زي دبلوماسياون بحتام مدقعت سعبو بريزيدنت فرنسا إيمانويل ماكرون تمال حموس أب دوبوب كوريا أب زقبرو وقعو عودت كوينو حيالن سمعتان قبر ملسي يبوام ماكرون نقازت أنياتا تاب زهبو ملاش البقالو إذا سمعكم وزرباتات سنة مقبار زقودولن أب درجة زي بتسحيو كبل نتيقوا ماكرون نيتو بزملكت ترامب نزبالوون كمل السنكالو كم نيتو زعمسلو كيدان حيلوم كابتي أب دحري أمزلو أمنتي زمتزق معلتاوي بزعبا زلكا توفاينت ارتارت فتر انترا خوينكا نتحستو نايتكيدان بادو تقبرو ألخا بمبال ترامب نيتو يعنو مهلاو أتنكم إذا ناي ماكرون ملسي أوشت فرنسا سفح دقف رخيبولو بوليتيكانياتات فرنسا بزياف فلالي سلفي اتي قابل لعلك قداميت أما بيت زوارة تصرفي كم متقعتي قابل لعلك كبري ناي فرنسا بموساد نبريزدنتون بحبار يدقفو لهم أبومبر تحت واي بايتو فرنسا يائل براون بيفت أب إيران مليونات سباتي الساقيون يموتون أبزلو اللؤوان النات صرفن زسحق بريزدنت أمريكا مهلاو زحزني كبل نقفاتو اللام نايت أقام تقاومتي فرنسا مس ماكرون بوليتيكاو فللي قوانتلنا بزعبا سبيتو كامزيل كامزراب فتسوم تقبالنت يبولون كبلو نتعقمو لهم እዚ ኣብ ቅድሚ ማሕበረሰብ ዓለም ዝካየድ ዘሎ ናይ ቃላት ኩናት ካብ ሓደ ተራ ናይ መራሕቲ ባእሲ ዝዓምቆ ፖለቲካውን ስትራቴጂካውን ትርጉም ኣለዎ ፕሬዚደንት ትራምፕ ሰበይቱ ብሕማቕ ኣትሕዞ ወይ
ኣመንከሱ ጸፊዓቶ ኢሉ ውልቃዊ መጥቃዕቲ ክገብር ሎሚ ሃንደበት ኣይኮነን ኣብ ዲፕሎማሲ ስነ ኣእምራዊ ጸብለልነት ምርካብ ሓደ ስልቲ እዩ ትራምፕ ንማክሮን ኣብ ውልቃዊ ህይወቱ ዕላማ ብምግባር ነቲ ማክሮን ኣብ ኤውሮጳ ከም ቀንዲ መራሒ ክህልዎ ዝጽዕረሉ ዘሎ ምስሊ ንምንእኣስ ወይ ሰብኣውነቱ ንምድኻም ዝተጠቐመሉ መሳርሒ እዩ ማክሮን ንመጥቃዕቲ ኣሜሪካ ኣብ ማእከላይ ምብራቕ ሙሉእ ብምሉእ ስለ ዝነጸጎን ንሰማያት ፈረንሳ ንነፈርቲ ኣሜሪካ ስለ ዝኽልከለን ትራምፕ ነዚ ፖለቲካዊ ስዕረት ንምሽፋን ናብ ውልቃዊ ጸርፊ ኣውሪድዎሎ ብኻልኣይ ደረጃ እዚ ብሕታዊ ግጭት መርኣያ ናይቲ ኣብ መንጎ ኣሜሪካን ኤውሮጳን ዘሎ ዓሚቕ ስትራቴጂካዊ ፍልልይ እዩ ትራምፕ ንኔቶ ድኹም ክብሎም ከሎ ኔቶ ከም ሓደ ናይ ሓለዋ ክፍሊ ዝጠልብ ንግዳዊ ትካል ገይሩ እዩ ዝሪኦ ማክሮን ብኣንጻሩ ኔቶ ብሰንኪ ዘይምርግጋእ ፖሊሲ ኣሜሪካ ሓደጋ ወዲቑ ኣሎ ዝብል እምነት ኣለዎ ማክሮን ነዚ ናይ ትራምፕ ጸርፊ ንነዊሕ ዓመታት ክደፍኣሉ ዝጸንሐ ስትራቴጂ ማለት ስትራቴጂካዊ ርእሰ ምርኮሳ ንኤውሮጳ ንምስሳን ክጥቀመሉ እዩ ማክሮን ንመራሕቲ ኤውሮጳ ዋሽንግተን ክትጸርፈናን ከተባጭወልናን እያ ትውዕል ዘላ ስለዚ ኤውሮጳ ናይ ገዛ ርእሳ ናይ ምክልኻል ኢንዱስትሪን ወተሃደራዊ ሓይልን ክትሃንጽ ኣለዋ ዝብል መርትዖ ንምቕራብ እዚ ናይ ሎሚ ፍጻመ ከም ጭቡጥ ኣብነት ከገልግሎ እዩ ብኻልእ ኣዘራርባ ትራምፕ ብዘይፍላጥ ንፖለቲካዊ ራእይ ናይ ማክሮን ሓድሽ ነዳዲ ሂብዎሎም ብሳልሳይ ደረጃ ኣብ ዓለም ለኻዊ ፖለቲካ ኩሉ ግዳማዊ ዘረባታት መብዛሕትኡ ግዜ ንውሽጣዊ ዕዳጋ ዝዓለመ እዩ ትራምፕ ንማክሮን ውልቃዊ ጸርፊ ከስምዐሉ ከሎ ነቶም ኣብ ኣሜሪካ ዝርከቡ ኣንጻር ኤውሮጳውያን ዝኾኑ ደገፍቱ እዩ ዘሐጉስ ነይሩ ንመራሒ ፈረንሳ ከም ድኹም ጌርካ ምቕራብ ነቲ ኣብ ኣሜሪካ ዘሎ ህዝባውነት የሰስኖ በአንጻሩ ድማ ፕሬዚደንት ማክሮን ኣብ ውሽጢ ፈረንሳ ብሰንኪ ቁጠባዊ ፖሊሲታቱ ብዙሕ ተቃውሞ ዘጋጥሞ እኳ እንተኾነ ንኽብሪ በዓልቲ ቤቱን ሃገሩን ደው ምባሉ ግና ሓድሽ ፖለቲካዊ ሓድነት ፈጢሩሉሎ ክቡራት ተኸታተልቲ ናይ ሎሚ ትንተና ክንዛዝም ከለና እቲ ኣብ መንጎ ኣሜሪካን ፈረንሳን ተፈጢሩ ዘሎ ኩነታት ዲፕሎማሲ ዓለምና ብኸመይ ካብ ስትራቴጂካዊ ዝርርብ ናብ ውልቃውን ስምዒታውን ምርኢት ይቕየር ከም ዘሎ ብንጹር የርእየና መራሕቲ ሓያላት ሃገራት ብዛዕባ ዓለም ለኻዊ ጸጥታ ኣብ ኢራን ዝካየድ ዘሎ ኩናትን ዓለም ለኻውን ቁጠባ ክዛረቡ ትጽቢት ኣብ ዝግበረሉ እዋን ፕሬዚደንት ኣሜሪካ ዶናልድ ትራምፕ ንፕሬዚደንት ናይ ፈረንሳ ኤማኑኤል ማክሮን ውልቃዊ ጸርፊ ኣውሪድሉ እቲ ኣብ መንጎ መራሕቲ ክህሉ ዝግባእ ስነ ምግባራዊ እምነት ግን ክሳብ ክንደይ ከም ዝተሸርሸረ ሎሚ ብጭቡጥ ርኢናዮ ኣለና ብዛዕባ እዝን ካልኦት ዓለም ለኻውያን ፖለቲካውያን ምዕባለታት ቀጻሊ ዘይሻራዊ ትንታነ ንምቕራብ ንቻነልና ኤርትራን ሚድያ ኔትወርክ ሳብስክራይብ ምግባር ኣይትረስዑም ሰላምን ቅሳነትን ንኹልኹም ሰናይ ቀነ